ኦኬ፣ እምበኣር ዝኸበርኩም ተኸታተልትና፣ ንሎሚ እምበኣር መቐጸልታ ናይታ ዝሓለፈት ናይ eins እያ ማለት እዩ። Teil eins ኣብ ዝሓለፈ ግዜ ገይረያ ነይረ፣ ሕጂ እውን Teil zwei ከዓ መቐጸልታ ናይታ ናታ ማለት እዩ። ሕጂ እምበኣር እቲ መሰረታዊ ነገራት ሓደ ሰብ ኣብ A1 እንታይ ክፈልጦ ክኽእል ኣለዎ? እቲ ሓደ ሰብ ኣብ ሓደ B1 ወይ ከዓ ናይ A1 ፈተና ወይ ኣብ ናይ mündliche Prüfung ወይ ከዓ ኣብ ናይ ቃል ኦራል ቴስት ኣብ ዝገብረሉ ግዜ ክፈልጦ ዘሎ መሰረታውያን ነገራት ኢና ክንርኢ ማለት እዩ። ምናልባት እቶም ናብ ልዕሊ A1 A2 ክሳብ B1 ዘለና ወይ ልዕሊኡ ዘለና ሰባት እዚ ኤሌመንታሪ ነገር ስለ ዝኾነ ኣየገድሰናን እዩ። ግን ነቲ መጀመርታ ወይ ኣብ መጀመርያ ናይቲ ቋንቋ ዘሎ ሰብ ወይ ከዓ መሰረታዊ ነገር ክፈልጥ ዝደሊ ሰብ ከም ኣገዳሲ ኮይኑ ስለ ዝተረኣየኒ እየ ከምኡ ሒዘ ክመጽእ ዝሓሰብኩ ማለት እዩ። ስለዚ ከም ናይ ሎም መዓልቲ መእተዊ መደበይ Herkunft ወይ ከዓ መበቆል ናይ ሓደ ሰብ ከመይ ጌርና ንሓትትን እንተተሓቲትና እውን ከመይ ጌርና ንምልስን ዝብል ሕቶ ወይ ኣርእስቲ እዩ ክህልወና። ንሓደ ሰብ ክንሓቶ እንተ ደኣ ኮይና ካበይ ከም ዝመጸ እንታይ ኢልና ንሓትት? Woher kommen Sie? እዚ ሕጂ ናይ ኣኽብሮት ማለት እዩ። ንሓደ ዕብይ ዝበለ ካባና ወይ ብኣኽብሮት ንዛረቦ ሰብ እንተ ደኣ ኣሎ ኮይኑ Woher kommen Sie ኢልና ንሓቶ ማለት እዩ። እሱ ከዓኒ ካበይ መጺእኹም ኢልና ካብ ትግርኛ ንሓቶ ማለት እዩ። ንሓደ መዘነና ሰብ ምስ ዝኸውን ወይ ከምዚ ናይ ኣኽብሮት ክንሓቶ ዘይንግደድ ሰብ ምስ ዝኾን ከዓ ቅል ዝበለ Woher kommst du ንብሎ። ካበይ መጺእኻ ኢልና ንሓቶ ማለት እዩ። ብምጥቕላል ናይዚ ክልቲኡ መልሲ እዚ እንታይ ኢሉ ሰብ ሓቲትና ብዘየገድስ እንታይ ኢልና ንምልስ? Ich komme aus Eritrea፣ ኣነ ካብ ኤርትራ መጺኤ ንብሎ ማለት እዩ። ብዘየገድስ ናይ ኣኽብሮት ድዩ ወላ ናይ ኖርማል ሕቶ እንተ ደኣ ሓቲትና ብዘየገድስ ማለት እዩ። ካልኣይ Woher kommt ihr oder sie? Woher kommt ihr? Woher kommt sie? ካበይ መጺኣ ወይ ካበይ መጺኡ? Woher kommt er እንተ ደኣ ኢልካ ካበይ መጺኡ፣ woher kommt sie ከዓ ካበይ መጺኣ። ወዲ እንተኾይኑ er ንብሎ ኣለና፣ ጓል እንተኾይና sie። ሕጂ ሓደ ዓይነት ቨርብ ስለ ዝወስዱ ኢና ብሓደ ንገብሮም ዘለና ማለት እዩ። Er kommt aus Eritrea፣ ንሱ ካብ ኤርትራ መጺኡ። ጓል ምስ ትኾን ከዓኒ sie kommt aus Eritrea። Also ምሳና ዘየላ ጓል ወይ ምሳና ዘየለ ወዲ እንተ ደኣ ንዛረበሉ ኣለና ኮይኑ ካበይ መጺኡ እቲ ወዲ ንብል፣ ወይ ከዓኒ ካበይ እያ መጺኣ ንሳ፣ ከምኡ ንኽንብል ሕጂ ንዚ ንጥቀም ማለት እዩ። ኦኬ፣ ሕጂ እቶም ቨርብስ ክንሪኦም ኢና ማለት እዩ። እቶም ቨርብስ ክንሪኦም ኢና ማለት እዩ። Also kommen፣ ናይ kommen እንታይ እንታይ ኣበይ ናይ ሳብጀክት እንታይ ዓይነት ፎርማት ኣለዎ እቲ kommen ዝብል ቃል እንታይ እንታይ ይወስድ ክንርኢ ኢና ማለት እዩ። Ich ምስ እንብል ich komme ንብል ማለት እዩ። ኣነ መጺኤ፣ ከምዚ ንሪኦ ዝጸናሕና ቀዲምና ማለት እዩ። እቲ kommen ዝነበረ ቨርብ እቲ en ኣጥፊእና ich komme ንገብሮ ኣብ ich ወይ ከዓ ኣብ ኣነ ምስ ዝኸውን እቲ ቨርብ። እንተ ደኣ du ኢልካ ከዓኒ ንሓደ ምሳኻ ዘሎ ሰብ ከምዚ ክንብሎ ዝጸናሕና ማለት እዩ። ክንሓቶ እንተ ደሊና du kommst፣ እቲ en ኣጥፊእና st ጥራሕ ንገብሮ ማለት እዩ። Er, sie, es kommt። ናይ ሰለስቲኦም እዚኦም es ሕጂ ካብ ኣይ ወዲ ኣይ ጓል፣ ከምዚ ኣብ ዶችሲ ከምኡ ኣሎ። Mädchen፣ das Mädchen zum Beispiel፣ das Auto ንብል ንኣብነት። እዚኦም ሕጂ es ዝወስዱ ማለት እዮም ኣብ ሳብጀክት። Er, sie, es ከዓ እንታይ ይወስዱ? Kommt ይወስዱ። ንሱ፣ ንሳ መጺኣ፣ መጺኡ። ንሱ መጺኡ፣ ንሳ መጺኣ ንምባል ንጥቀመሉ። Wir kommen ከዓኒ ንሕና ብሓባር ማለት ሰለስተ ኣርባዕተ ካብ ክልተ ንላዕሊ ምስ ንኸውን ንሕና ንብል። ንሕና መጺና ካበይ? ካብ ኤርትራ። ንኣብነት ንሕና ካብ ኤርትራ መጺና ክንብል wir kommen aus Eritrea። Kommen እቲ ከም ዘሎ እቲ ቨርብ ይኣቱ ማለት እዩ። እዚ er kommt፣ er kommt ድማ ሕጂ ሰለስተ ኣርባዕተ ሰባት ኣሎ፣ ካብ ክልተ ንላዕሊ ሰባት ኣሎ። ሕጂ ነብሰይ ኣውፅኤ እዞም ሰባት ካብዚ መፂኦም ክብል ተደኣ ኮይነ er kommt ንብል ማለት እዩ። ሕጂ ንዖም ዳይሬክት ይዛረቦም ኣለኹ ማለት እዩ። ሰለስተ ኣርባዕተ ሰባት ኣለዉ ኣብዚ ቅድመይ፣ እንታይ ኢለ ሓቶም ወይ እንታይ ይብሎም ክሓቶም እንተ ደኣ ኮይኑ woher kommt ihr እብሎም፣ ካበይ ኢኹም መፂኹም ማለት እዩ። እዚ kommt ሕጂ ልክዕ ከም በዓል er, sie, es ዝመስል ግን ናብ ካልእ ቨርብስ ይቕየር እዩ። ኣብዚ ግን ሓደ ዓይነት kommt ወሲዱ ኣሎ ማለት እዩ። ብተመሳሳሊ እቲ ቨርብ ከም ዘለዎ ዝመፀሉ ከዓ እዚ፣ እዚ ሕጂ እንታይ እዩ? ናይ ብዙሓት ሰባት ሰለስተ ኣርባዕተ ካብ ክልተ ንላዕሊ ክኾኑ ከለዉ ግን ከዓ ምሳና ዘየለዉ ሰባት እንተ ደኣ ኮይኖም ንሶም መፂኦም ንብል። ንሶም ዋላ ኣብ ትግርኛ እውን ንሶም ንብል ኣለና ኣብዚ ማለት እዩ። ንሶም መፂኦም ንብል። Sie kommen ሰለስተ ኣርባዕተ ድዮም ካብ ክልተ ንላዕሊ ክኾኑ ከለዉ ምሳና ዘየለዉ ሰባት ንሶም መፂኦም ኢልና ንገልፆ ማለት እዩ። Kommen ኣብ ሕሉፍ እንተ ደኣ ክንጥቀመሉ ደሊና ኸ? ሕሉፍ ሕጂ ክልተ ዓይነት ሕሉፍ ኣሎ፣ ሰለስተ ዓይነት ከማ ንኽእለሉ እዩ። ፐርፌክት እውን ጌርና ንጥቀመሉ ንኽእል፣ ወይ ፕሬተሪቱም ጌርና ንጥቀመሉ ንኽእል፣ ወይ ከዓ ፕሉስኳምፐርፌክት ዝበሃል እውን ኣለና ማለት እዩ። ናይ ሕሉፍ ሕሉፍ ሕጂ ኣብ ፐርፌክት ንፕሬተሪቱም ወይ ንሕሉፍ ብፐርፌክት ጌርና እውን ክንገልፆ ወይ ክንዛረበሉ ንኽእል ስለ ዝኾንና ፐርፌክት ጥራይ ክንርኢ ኢና ኣለዎ መዓልቲ ኣብ ዓይን ስለ ዘለና። ንኮመን ሕጂ ኣብ ፐርፌክት እንታይ ጌርና ንገልፆ ኢና ክንርኢ ማለት እዩ። ከም ኣብነት ሕጂ ሓንቲ ምፅእ ኣለዎ ኣብዚ Ich bin in 2015 nach Deutschland gekommen። ሕጂ እቲ ኮመን ዝነበረ ቨርብ ኣብ ፐርፌክት ክቕየር ከሎ ወይ ኣብ ሕሉፍ ክቕየር እንከሎ einfach ብቕድሚት GE ንውስኸላ፣ gekommen ንገብር ኣለና ማለት እዩ። እቲ ኮመን ከም ዘለዎ ኮይኑ GE። ሕጂ እዚ ሬጉላር ቨርብ ስለ ዝኾነ ኢና እምበር ኣብ ካልእ ቨርብታት ክንሪኦ ኢና ኣብ ቀፃሊ መደባተይ። ግን ኣብዚ ኣብነት እዚ gekommen፣ እቲ ኮመን ከም ዘለዎ ኮይኑ GE ጥራሕ ንውስኸሉ ኣለና ማለት እዩ። In diesem Fall ወይ ከዓ ኣብዛ ክስታይ እዚኣ ማለት እዩ። ካልኣይ ነገር ኩሉ ግዜ ፐርፌክት ክንሰርሕ ከለና ክልተ ቨርብ እዮም ዘለውና። ሓደ ሂልፍስቨርብ፣ እቲ ሜን ቨርብ ከዓ ኣለና ኣብዚ ማለት እዩ። ሕጂ እሱ ሂልፍስቨርብ ኣብዚ መን ኣለና? Bin። ኩሉ ግዜ እቶም ሂልፍስቨርብ ኢልና ንጠቕሶም ዘለና እንታይ እዮም? ወይ haben ወይ ከዓ sein ንብሎም ማለት እዮም። ክልቴና ንጥቀም። ሕጂ sein ናብ ምንታይ ንጥቀመሉ፣ haben ንምንታይ ንጥቀመሉ ንርኢ ኢና። ወይ ድማ ደሓን ዝኾነ sein ኩሉ ግዜ ምንቅስቃስ ኣብ ዘለዎ ነገራት ምስ ዝኾነ እቲ ቨርብ ንጥቀመሉ ዘለና ኢና sein ንጥቀም ማለት እዩ። Sein ንብሎም ዘለና ከም bin ማለት እዩ። ንኣብነት ኣብዚ ክስታይ እዚ ምክንያቱ ich ናይ sein ኣብ ich bin ስለ ዝቕየር ክንሪኦ ኢና ሕጂ ንቅፅል ኢና። Haben ንጥቀመሎም ከዓኒ ምንቅስቃስ ዘይብሎም ነገር። ንኣብነት ich hab gelernt፣ ኣነ ተማሂረ። ሕጂ ich hab gelernt ንብል ግን ich bin gekommen ንብል ማለት እዩ። ምክንያቱ ምንቅስቃስ ዘለዎ እንታይ ኢለ sein ንወስድ፣ እቲ ምንቅስቃስ ዘይብሉ ነገር ኮይኑ እቲ ቨርብ ከዓኒ ክስታይን haben ንወስድ ማለት እዩ። ከም ንኣብነት ሕጂ ምንቅስቃስ ዘለዎ fahren ንብል፣ ich bin gefahren ንብል፣ ምንቅስቃስ ኣለዎ fahren፣ ich bin geflogen so weiter ማለት እዩ። ሕጂ ናብቲ ቀንዲ መደበይ ክኣቱ፣ ich bin gekommen ኣብ ich bin ስለ ዝቕየር sein gekommen ከዓኒ ከም ዘለዎ እዩ ዘብል ማለት እዩ። ብዝኾነ ኣብቲ ቨርብ ኩሉ ግዜ ኣብ ፐርፌክት ማለት እዩ፣ ኩሉ ግዜ ኣብ ኩሎም ዓይነት ሱብጀክት ሓደ ዓይነት እዩ ዝኸውን። Gekommen ኣይቅየርን እዩ። ንኣብነት እቶም ዝቕየሩ እቶም ሂልፍስቨርብ ንብሎም ዘለና በዓል bin ኣብ ናይ sein ደሎ ወይ haben ደሎ እሶም ጥራሕ እዮም ዝቕየሩ። ኣብ ich ሕጂ bin ይቕየር sein ዝነበረ። ኣብ du ድማ du bist gekommen፣ እስኻ ንሱ መፂኡ ኣብ ሕሉፍ ማለት ኢና። ሕጂ እዚ ኩሉ ናይ ሕሉፍ ንርድኦ ዘለና። Du bist ጥራሕ ትቕየር ኣላ ማለት እዩ። Er, sie, es ist፣ ist ንብል፣ sie ist፣ er ist፣ es ist gekommen ከም ዘለዎ ይኸውን። Wir sind፣ wir sind gekommen፣ wir ብሓባር ማለት እዩ። ኣቐዲመ ገሊፀ እየ። Ihr seid gekommen ከዓኒ ihr እዙን ኣቐዲመ ገሊፀ እየ። ሰለስተ ኣርባዕተ ኮይኖም ሲ ካብ ነብሰይ ኣውፅየ ዝዛረብ ማለት እዩ። Sie ከዓኒ ምሳና ዘየለዉ ሰባት ንዛረብ ምስ ንህሉ ማለት እዩ። Alter ወይ ከዓ ዕድመ። ዕድመ ከመይ ጌርና ንሓትት፣ ምስ ንሕተት ከ ከመይ ጌርና ንምልስ ከዓ ሕጂ ክንርኢ ኢና ማለት እዩ። Wie alt bist du ኢሉ ሰብ ሓተካ። ክንደይ እዩ ዓመትካ? ይብለካ። Ich bin 20 Jahre alt። ኣነ 20 እዩ ዓመተይ ኢልና ንምልስ። እዚ ሕጂ ናይ ኖርማል ነገር ናይ ከምዚ ናይ መዘናዊ ነገራት ሕቶ እዩ። እንተ ናይ ኣኽብሮት ኢልና ከዓኒ wie alt sind Sie ክንደይ እዩ ዓመትካ? Ich bin 20 Jahre alt። እቲ መልሲ ሓደ እዩ። ብዘየገድስ እንታይ ዓይነት ሕቶ ናይ ኣኽብሮት ድዩ ወላስ ናይ ኖርማል ዘረባ? Also siezen ወላ duzen ብዘየገድስ ናይ ኣኽብሮት siezen ንብሎ፣ ናይ ኖርማል ከ duzen። ሕጂ ኣብ ብዘየገድስ እንታይ ኢሉ ሓቲትካ እቲ መልሲ ግን ሓደ ዓይነት እዩ ማለት እዩ። ሕጂ wie alt ist sie oder wie alt ist er ምስ ክንደይ እዩ ዓመቱ ክንደይ እዩ ዓመታ እዛ ኣቐዲምና ስለ ዝረኣናዮ ብዙሕ ምግላፅ እውን ኣየድልዮን እዩ። Sie oder er ist 20 Jahre alt ንሱ ወይ ዳ ንሳ 20 እዩ ዓመታ ወይ ዓመቱ ንብል ማለት እዩ። Wie alt seid ihr ክንደይ እዩ ዓመትኩም ንብሎም። ሰለስተ ኣርባዕተ ሰባት ክሓትት ምስ ዝደሊ፣ ናይ ኣጋጣሚ ሓደ ዓይነት ዕድመ ምስ ዝህልዎም ከዓ wir sind 20 Jahre alt ኢሎም ሓቱኒ፣ እምልሱለይ፣ ንሕና 20 ዓመትና ኢሎም እምልሱለይ። ወይ ድማ ናቶም ምስ ዝኾንካኒ በብናቶም ich bin 20, ich bin 19, ich bin 21 Jahre alt እንዳበሉ ምልሱለይ ማለት እዩ። ብዘየገድስ ግን wie alt seid ihr ዝሓቶም ሰለስተ ኣርባዕተ ሰባት ምስ ዝኾኑ። እታ ናይ መወዳእታ ርእስቲ ናይ ሎሚ መዓልቲ እምበኣር Beruf እያ። Beruf ሞያ። ብዛዕባ Beruf ናይ ሓደ ሰብ ከመይ ኢልና ንሓትት ወይ እንታይ ኢልና ንሓትት ኢና ንርኢ። እሱ ኸኒ Was bist du von Beruf ኢልካ ትሓቶ ትኽእል ኢኻ። እዚ ናይ ኖርማል ሰብ። እንተ ደኣ ናይ ኣኽብሮት ትሓትት ኢኻ፣ Was sind Sie von Beruf ኢልካ ትሓቶም። እንታይ እዩ ሞያኻ ትብሎም። መልሲ Ich bin Lehrer von Beruf። ከም Beispiel Lehrer ኣምፅዮ። Ich bin Lehrer von Beruf፣ ሞያይ መምህርና እዩ ኢልና ንምልስ ማለት እዩ። ወላ እውን ብኻልእ ጌርና ንሓቶ ንኽእል ኢና። Zum Beispiel Was machen Sie beruflich ኢሉ እውን ክሓተካ ይኽእል እዩ። ጅብዚ ቁሩብ ስታይ ዝኾነ ነገር ግን ከምዚኣ፣ እዚኣ እውን ብጣዕሚ ፅብቕቲ ዓይነት ኣተሓትታ እያ። Was bist du von Beruf? እንታይ ሞያኻ? Ich bin Lehrer von Beruf። Was machen Sie beruflich? Ich mache beruflich. Also ich bin von Beruf Lehrer ኣሎ፣ beruflich mache ich Lehrer ኢልካ ክትብል ትኽእል ማለት። ሕጂ ብዙሕ ነገራት ኣተሓቶ ስለ ዘሎ እቲ ኣብ B1 ዝመፀና ዓይነታት ግን እዚአን ስለ ዝኾና ከምዚ ጌርና ሓቲትና ክንምልስ ንኽእል ማለት እዩ። እምበኣር ዝኸበርኩም ተኸታተልተይ ንሎም መዓልቲ ዝበልኩወን እዚአን እየን ነይረን። ኣብ ዝመፅእ መደባተይ በተን ካልኦት ኣገደሲ ዝብለን ነገራት እውን ክመፅእ እየ። ብዙሕ ነገራት ኣሎ ክንዛረበሉ ወይ ክንብሎ ንዝግባኣና ኣብ A1 ማለት እዩ፣ መሰረታዊ ነገር ስለ ዝኾነ። ስለዚ ክሳብ ዝመፅእ መደባተይ ሰናይ ሰላም ጽንሑ።